አዴታትን ጎራዙን አፍሪካ ካብ ዱባይ ብልዑል ዋጋ ዝተገዝአ ሕብር ወርቅ ዝለበሰ ዚንጎ ስለማን ከለዋ ሀብታማት ዓረብን ዓለምናን ከኣ ካብ ከርሰ አፍሪካ ብዝወፀ ማዕድን ወርቅን አልማዝን ካብ ጽፍር እግረን ክሳብ ጸጉር ርእሰን ስለማን ኣብ ዘጌጸ ህይወት ይነብራን ሀብታማት ዱባይ ብወርቅን አልማዝን ምስላም ተሪፍዎም ብወርቅ ዝተሰርሐት መኪና እናዘወሩ بورقي أبستسرح عرات النادقسو بورقي أبستسرح بازو عين مدري الناشنو بورق أبستسرح بياتن بورق مكينان الناتو مقبو كوتاس ورق أب دبي أبي زيت أتو مقبو خينا زيت باللعون تفترو سلزي فكديو بأنصارو إتا منش كل ورق زخونت مسكين أفريقيا حزب أيكونان كمزوم هفتامات عرب بورق خصوت نبور مسللي نبور كدان نبور زستنز باللعن نبور حكمنان تمرتن كوتاس كل نبرون أي رخبن ناي بحق أفريقيا أو غينك خصهم عزيت دلي جنك أمريت زلو مرير حقي سلام ملا علم التركوب وخبرات تخاتلتنا لو من قبل بحدا خبطهم زعبين استحالخون زمناون أي مزمزامر ببات كنقو عزينا زعبانا بزعبا ورقيو اتخبط انتاو زمنات لبدك سبات زغزه نغوساتن حصياتن زسكره نإمبايرات زهانت انزفرسن كبر معدن انت هونه لومي از ورق بفلايكا اتخاب افريقيا زوص ملكت هابتن غرمان طراي يكونن نسو ملكت سقاي ግጭት ብልሽውና ከምኡውን ናይ ሓንቲ ኣብ መድረበዳ ዝተሃንጸት ብምዕባል ኣና ዓለም ተደንጹ ሃገር ሕቡራት ኢማራት ዓረብ ብፍላይ ከዓ ርእሰ ከተማ ዱባይ ስውር ድማው ምስጢር ኣብዚ ናይ ሎሚ መደብና ብደም ኣፍሪቃውያን ዝጨቀው ዕዳጋታት ወርቂ ዱባይ ኣብ ትሕቲ ዝብል ኣርእስቲ ብዕምቀት ክንደስሲና ከመይ ገይራ ዱባይ ናይቲ ብዘይ ሕጋዊ መንገዲ ካብ ኣፍሪቃ ዝወጽእ ወርቂ ቀንዲ معقوبን محصبን ከም ዝኾነ ጥራይ ዘይኮነስ መንግስቱ ሕቡራት ኢማራት ዓረብ ባዕሉ ኣብዚ ምዝመዛዚ ብቐጥታ ይኹን በተዘዋዋሪ ከመይ ኢዱ ከም ዘእተወ ብልሽዋት መራሕቲ ኣፍሪቃ ንህዝቦም ጠሊሞም ነዚ ምዝመዛዚ ከመይ ከም ዝተሓባበሩን ኢዶም ከም ዘእተውሉን እዚ ኩሉ ድማ ንውግእን ዘይምረጋእን ኣፍሪቃ ከመይ ነዳዲ ከም ዝኾነን ብዝርዝር ክንርኢና ላይክ ጌርኩም ክሳብ መወዳእታ ክትከታተሉና ንምሕፀን ብዛዕባ ዘኣርስቲ ዝኣቦታ ኮመንት ሓሳብኩምን ኣቐምጡልና ምኽንያቱ እዚ ዛዕባ ዝንኹላትና ዝምልከት ኣዝዩ ኣገዳሲ ዛዕባ ስለ ዝኾነ ንቅድም ኢማራት ከም ሃገር ኣብ ውሽጢ ሓፂር ግዜ ዝሓኾረቶ ደረጃ ምዕባለ ንርአ እቲ ጸልማት ወገን ዱባይ ከእንታይ እዩ ቅድሚ 50 ዓመታት ዱባይ ኣብ ገማግም ባሕሪ ዝተደኮነት ንእሽቶ ወደብ ምግፋፍ ዓሳያ ነይራ ሎሚ ግና ሓንቲ ካብተን ብህንጻታትን በሃብተን بنقدن زفلتا ختمات عالمنا خوينا ندادي نزعبيت زقند من شنكوان تنبرة دبي بالحتى تقيمة كاب ندادي وصا قطبة أخت السفح خيلها حدا خبتم قند معوت زعودتات كأني نقدو ورقيو نايزا أبنت أبكل تشح عمت مهرت دبي 30 مليون دولار زقمت ورق طرايا أتيا أبكل تشحن 20 حدا عمت مهرت قنا إذا أهزي نبزس دم قطري مالت 4.3 بليون دولار عريقو إذا مالت لعلي شحن 300 عصفي وسخ أرئيو مالتيو إذا نصور ملكت نايتي دبي أب عالم لخاو نقدو ورق إذا حزوتو وسانو بوتا يخون دبي إتاناي ورق ختما زبل ساقواستوها بخا بمخنياتيو متشو ناي نقد حقتات تحوت ويك أدارقا زي اللي قرص أب ورقي زمنا ومسرة لمعات زي أمسالة حدا خبتهم زعبيو ناي ورق مصارين مشطن ماكلات عالم كومون جيوغرافاوي اقامطا ننغادو ورقي كملا عالم سحيبومي انت خونا اتزعبي سحبت نتوم بزي غبو منقد زنقدو كبكرس افريقيا معدن ورق زغحغحو غحيلاتاتي خوينو اتزحزن حقي مبزحتي يونايزنا بدبي زوحز ورقي كب افريقيا زمص مخانيو اب 2020 حدن عامه مهرت طراي كابتو دبي زأتوتو 974 تون ورقي 553 تون مالت 57 مئتاويت كاب هاجرات أفريقيا يمو بقولو إذن هاجرات زين كم غانا دوب أفريقيا السودان مالي بوركينا فاسو زيمبابوي تنزانيا جينن نيجيرن أوغاندان زأمسلين غانا غابزن هاجرات زين أبقت ألي عدقاو قجتاتن زي مرقا انزرقبا مخانن نزو قداي زيادة أسكا في قبرو
ድሕሪ መጋረጃ እቲ ናብ ዱባይ ዝውሕዝ ወርቂ ኣብ ውሽጡ ዘሎ ዝሕዝንን ክትኣምኖ ዝኸብድን ዛንታ ምዝመዛ ዛንታ ኩናት ምፍሳስ ደም ስደት ጥሜትን ድሕረትን ስቃይን ሞትን እዩ እዚ ምዝመዛ ድማ ብክልተ ወገን ዝመጽእ ሓደ ካብ ውሽጢ ኣፍሪቃ እዩ ብኢድ ብልሽዋት መራሕትን ገዛእቲ ኩናትን ካልኣይ ከዓ ካብ ደገ እዩ ብኢድ ከም ዱባይ ዝኣመሰላ ነዚ ምዝመዛ ዘተባብዓን ዝጥቀማሉን ማእከላት መብዛሕትኡ ካብ ሃገራት ኣፍሪቃን ዱባይ ዝለኣኽ ኣዋርቕ ብጉልበት መሳኪን ኣፍሪቃውያን ኣብ ፍቆዶ ጎዳጉድ እናወዓሉን ብሓመድ እናተደፍኑን ብዕጡቃትን ካልኦት ኣካላትን ብኣስገዳድ እናተገዝኡን ብኣዝዩ ሕሱር ዋጋ ተዓዲጎም ህይወትን ደምን ተኸፊልዎም ብዙሓት ህፃናት ኣብ ኣድካም ስራሕ ዕደና ተዋፊሮም ወዘተ ዝተረኽቦም ኣብዚ ዕደና እዚ ሚልዮናት ኣፍሪቃውያን ሰርሑ መብዛሕትኦም ካብ ድኽነት ንምውፃእ እውን ይቃለሱ እንተኾነ እቲ ዝሕዝን እዚ ስራሕ እዚ መብዛሕትኡ ግዜ ኣብ ዘስካሕክሕ ኩነታት እዩ ዝካየድ ሰራሕተኛታት ብዘይ ዝኾነ መከላኸሊ ኣብ ዘይተረጋግአ ጉድጓዳት ይኣትዉ ህፃናት ኣብ ክንዲ ኣብ ቤት ትምህርቲ ዝውዕሉ ከቢድ መሳርሒታት ሒዞም ንወርቂ ንምፍላይ መርዛማት ኬሚካላት ከም ሜርኩሪ ብዘይ ዝኾነ ይኹን ጥንቃቐ ይጥቀሙ ነቲ ናይ ገዛእ ርእሶም ማይን መሬትን ብጎዳእቲ ኬሚካላት ይብክሉ ንጥዕንኦምን ህይወቶምን ድማ ንቐጻሊ ሓደጋ የቃልዑ እቲ ዝረኽብዎ ዓስቢ ግን ምስቲ ዝሕልፍዎ ስቃይን መከራን ክወዳደር እንከሎ ኣዝዩ ንእሽቶ እዩ ካብ ባሕሪ ብጭልፋ ክንብሎ እውን ንኽእል ካብ ገዛእ መሶቦም ካብ ገዛእ መሬቶም ብፃዕሮም ንህይወቶም ከይተረፈ ኣብ ሓደጋ ኣትዮም ዝዓደልዎ ወርቂ ከዓ ብኣሕዋቶም ዝኾኑ ጉሒላታት ነጋዶ ሰበስልጣናት ኢማራትን ሃፍታማት ዓለምናን ይጋየፅሉን ኣብ ዘጌፀ ህይወት ይነብሩሉን እዚ ምዝመዛ ዝካየድ ዝኽኣለሉ ቀንዲ ምኽንያት ኣብ ብዙሓት ሃገራት ኣፍሪቃ ዝነገሰ ብልሽውና እዩ ገለ መራሕትን ሰበስልጣናትን ንውልቃዊ ረብሖኦም ክብሉ ንሃብቲ ሃገሮም ሕሊፎም ንምዝመዛ የቃልዑ ንዘይ ሕጋዊ ንግዲ ዓይኖም ይዕምቱ ወይ እውን ብቐጥታ ይሳተፉ እቲ ንልምዓት ሃገር ንትምህርቲ ንጥዕና ክውዕል ዝነበሮ ሃፍቲ ናብ ውልቃዊ ባንክ ኣካውንታት ናብ ወፃኢ ይውሕዝ ወይ ከዓ ንዘጌፀ ህይወት ውሕዳን ይውዕል እቲ ህዝቢ ግና ኣብ ድኽነትን መከራን ይነብር ኣብ ዚምባብዌ ንኣብነት ብመንግስቲ ዝውነን ናይ ዕደና ወርቂ ትካላት ብብልሽውናን ምስጋርን ከም ዝተበከለ ብዙሓት ፀብፃባት ኣለዉ ኣብ ብዙሓት ዞባታት ኣፍሪቃ ብፍላይ ኣብተን ማእከላይ መንግስቲ ዝደኸመለን ማዕድናት ወርቂ ኣብ ኢድ ዕጡቃት ጉጅለታትን ገዛእቲ ኩናትን ይወድቕ እዞም ሓይልታት እዚኦም ነቲ ካብ ወርቂ ዝረኸብዎ ገንዘብ ኣፅዋር ንምዕዳግ ተዋጋእቲ ሰራዊት ንምኽፋል ግጭታት ንምብኣስን ንምንዋሕን ይጥቀምሉ ወርቂ ኣብ ዲሞክራሲያዊት ሪፐብሊክ ኮንጎ ኣብ ማእከላይ ሪፐብሊክ ኣፍሪቃ ኣብ ዞባ ሳህል ማለት ማሊ ቡርኪና ፋሶ ኒጀር ኣብ ሱዳን ኣብ ዝቐረባ እዋነት ይወፁ ከም ዘለዉ ፀብፀባት ድማ ኣብ ኢትዮጵያን ኤርትራን ቀጣው ነዳዲ ኩናት ኮይነሎ እዚ ካብ ግጭታት ዝተረኽበ ወርቂ ወይ ከዓ ደም ዝተቐብአ ወርቂ ድማ መወዳእቱ መዕረፊኡ ዱባይ እያ ኢማራት ካብ ኣፍሪቃ ብደም ዝተቐብአ ወርቂ ትወስድ ንኣዴታት ኣፍሪቃ ከዓ ብኻብቲ ናይ ብሓቂ ወርቂ ማዕድን ዝገዝአትሉ ዋጋ ብዝኸበረ ሕብሪ ወርቂ ዝለበሰ ዚንጎ ትሸጠለን ኣፍሪቃዊ ኮይንካ ክትሰምዖ መዓንጣ ከብድኻ ዝቐርጽ ናይ ብሓቂ መሪር ሓቂ እዩ ቀፂልና ንሪኦ መንግስቲ ኢማራት ካብ ተቐባሊ ናይ ምዝመዛ ወርቂ ናብ ተዋሳኢ ኣብ ምዝመዛ ወርቂ ኣፍሪቃ ምምዕባል እዩ ክሳብ ሕጂ ዱባይ ከም ቀንዲ ተቐባሊት ናይ ብዘይ ሕጋዊ መንገዲ ዝወፅእ ወርቂ ኣፍሪቃ ከም ዘላ ርኢናዮ ኣለና ሕጂ ግና እቲ ሕቶ ዝያዳ ዓሚቕ እዩ መንግስቲ ሕቡራት ኢማራት ዓረብ ኣብዚ ምዝመዛ ወርቂ ዘለዎ ተራ ናብ ቃልዕ ምዝመዛ ኣሰጋጊርዎ ይርከብ ሓደ ዱባይ ነቲ ብዘይ ሕጋዊ መንገዲ ዝኣትዋ ወርቂ ንኽተፃርዮ ዝተፈብረኸ ስርዓት ኣሰራርሓ ዘርጊሓ ትርከብ እቲ ቀንዲ ስልቲ ከዓ ምንጭ ወርቂ ወይ ከዓ እቲ ወርቂ ካበይ ተዓዲጉ ሕጋዊ ምቁፅፃር ዘይምግባርን ንነጋዶ ከም ድላዮም ብዘይ ዝኾነ ቁፅፅር ፋሉል ምስዳድን እዩ ብዛዕባ ምንጭቲ ናብ ሕቡራት ኢማራት ዓረብ ዝኣቱ ወርቂ ዝሓትት ኣካል መንግስቲ ዳርጋ የለን ወይ ከዓ ንይምሰል ውሕድ ቁፅፅር ዝግበር እዚ ከዓ ነቶም ብደም ንጹሃት ኣፍሪቃውያን ዝጨቀወ ወርቂ ዝነግዱ ኣካላት ቁሉዕ ዕድመ እዩ እቲ ወርቂ ናብ መፀረዪ ወይ ከዓ ሪፋይነሪስ ዱባይ ምስ ኣተወ ይሕፀብ መበቆሉ ይቕይር ከም ናይ ዱባይ ወርቂ ኮይኑ ከዓ ናብ ዓለም ለኻዊ ዕዳጋ ይቐርብ ካብ ከርሲ ኣፍሪቃ ዝወፀ ውላድ ኣፍሪቃ ዝኾነ ማዕድን ከዓ ብስም ኢማራት ዓረብ ናብ ዕዳጋታት ዓለም ይሽየጥ እዚ ማለት ከዓ መንግስቲ ኢማራት ነዚ መስርሕ እዚ ብምፍቃዱን ዘይምቁፅፃሩን ኣብቲ ምዝመዛ ቀጣዊ ተሓታቲ ይኸውን ኣሎ ማለት እዩ ሓደ ስዊዝ ኤድ ዝተባህለ ናይ መጽናዕቲ ትካል ኣብቲ ናይ 2022 መጽናዕቱ ዘቃልዖ ምስጢር ኣዝዩ ዘሰንብድ ይኸውን ኣብታ ዓመት እቲኣ ጥራይ 430 ቶን ወርቂ ዋግኡ ልዕሊ $30 ቢልዮን ዝግመት
ካብ ኣፍሪቃ ብኮንትሮባንድ ናብ ዱባይ ተዘሚቱ እዚ 30 ቢልዮን ዶላር ዝብል ኣሃዝ ኣብዛ ህዝባ ብስእነት መሰረታዊ ቀረባት ሳቆ ዘሎ ኣህጉር ኣፍሪቃ ክንደይ ዩኒቨርሲታት ወይ ከዓ ክንደይ ሆስፒታላት ክስራሕ ይኽእል ምግማቱ ናባኹም ክገድፎ ካብዚ ድማ እቲ 405 ቶን ማለት 93 ሚእታዊት ናብ ዱባይ ከም ዝኣተወ ይግለጽ ኣብ መንጎ 2012-2022 ዘሎ 10 ዓመታት ዱባይ ልዕሊ 2500 ቶን ዘይተመዝገበ ወርቂ ካብ ኣፍሪቃ ከም ዝተቀበለት ይግመት ዋግኡ ኸ ልዕሊ 115 ቢልዮን ዶላር ይበጽሕ እዚ ማለት ዱባይ ብንጹር እቲ ቀንዲ መዕቆብ ናይቲ ዝተሰርቀ ሃብቲ ኣፍሪቃ ኮይና ኣላ ማለት እዩ ነዚ ሓቂ ዝኻ እዋይ ማማ ኣፍሪቃ ትረኽብዮ ብምባል ውሽጡ ሕሩር ኮይና ክንቃዘን ጥራይና ንኽእል ማርክ ኡመል ሓደ ካብ ኣብዛ ዓውዲ ዝመጽናዕቲ ዝገብሩ ምሁራት ከም ዝጸብጸቦ ኣብ ነፍሲ ወከፍ ዓመት ልዕሊ 400 ቶን ዘይሕጋዊ ወርቂ ናብ ሕቡራት ኢማራት ዓረብ ከኣቱ እንተኽኢሉ እዚ እቲ ኣብ ሕቡራት ኢማራት ዓረብ ዘሎ ኣተጋባብራ ሕግታት ኣብ ጉዳይ ኢምፖርት ወርቂ ብዕቱብ ዝጎደለ ምዃኑ ብንጹር ምልክት እዩ ክብል ነቲ ናይ ኢማራት ቁጽር ንሒል ኣለና ዝብል ተዋስኦ ይነቕፎ ንሕና ኸኣ ንሶም ወላ ሓንቲ ኣይገበሩን ድኻምን ብልሽውናን መራሕቲ ኣፍሪቃ ናብ ዝኹሉ ውርደትን ምዝመዛን ኣቃሊዕና ዘሎ ክንብል ንኽእል ኣብዚ ሕጂ እዋን እዚ ኸኣ እቲ ኣብ ሱዳን ዝካየድ ዘሎ ኩናት ሓድሕድ ንተራ ኢማራት ኣብ ምዝመዛ ወርቂ ኣፍሪቃ ብዝበለጸ ይቃልዑ ኣሎ ብዙሓት ጸብጸባትን ክስታትን ሕቡራት ኢማራት ዓረብ ንሓይልታት ፈጣን ወሃብ ደገፍ ማለት RSF በኣጽዋርን ፋይናንስን ከም እትድግፍ ይገልጹ እቲ RSF ዝቆጻጸሩ ዕደና ወርቂ መብዛሕትኡ ናብ ዱባይ ከም ዝውሕዝ ይፍለጥ ኣብ መጋቢት 2024 ሓንቲ ብውልቂ እትውነን ነፋሪት ዱባይ 25 ሚልዮን ዶላር ዝግመት ወርቂ RSF ካብ ደቡብ ሱዳን ሒዛ ናብ ኣቡዳቢ ከም ዝኣተወ ጸብጻባት ኒውዮርክ ታይምስ ኣቃሊዑ ነይሩ መንግስቲ ሱዳን ከ ኣብ ኣህጉራዊ ቤት ፍርዲ ማለት ICC ንኢማራት ብምድጋፍ ዓሌታዊ ህልቂት ወይ ጄኖሳይድ ኣብ ዳርፉር ክስ መስሪትላ ይርከብ ብተወሳኺ እቲ ኣብ ሱዳን ዝዓበየ ዝኾነ ናይ ኢንዱስትሪ ማዕድን ወርቂ ዝኾነ ኩሽ ማይን ብሓንቲ ኣብ ዱባይ ዝቆመት ኩባንያ ኤሚራል ሪሶርስስ ተሰሚት ዝውነን እዩ እዛ ኩባንያ እዚኣ ድማ ምስ ሼኽ ታሕኑን ቢን ዛይድ ናይ ኢማራት ሃገራዊ ኣማኻሪ ጸጥታን ሓው መራሒ ሃገርን ምትእስሳር ከም ዘለዋ ይነገር እዚ ማዕድን እዚ ኣብቲ ብሰራዊት ሱዳን ዝቆጻጸር ከባቢ ዝርከብ ኮይኑ ነቲ ሰራዊት ፋያንሳዊ ምንጪ ይኸውን እዚ ማለት ኢማራት ንሓደ ወገን ብምዕጣቕ ነቲ ካልእ ድማ ብገንዘብ ብምሕጋዝ ነቲ ኩናት ተናውሖ ኣላ ማለት ይኸውን እዚ ንኽልቲኦም ተጻረርቲ ሓይልታት ሱዳን ናይ ምድጋፍ ስትራቴጂ ንኢማራት ኣብቲ ዞባ ዘለዎ ረብሓ ንምውሓዝ ዝዓለመ እዩ መንግስቲ ኢማራት ግን ነዚ ክስታት ዝብትሪ ይነጽጎ ንጸሊም ዕዳጋ ወርቂ ንምቁጻር ድማ ጽኑዕ ስጉምታት ከም ዝወስድ ይገልጽ ኣብ ጥሪ 2023 ዲዩ ዲሊጀንስ ሬጉሌሽንስ ፎር ሪስፖንሲብል ሶርሲንግ ኦፍ ጎልድ ዝብል ሕጊ ኣውጽዩ እንተኾነ እቲ ኣባይታ ዘሎ ሓቂ ምዝ መግለጽ ዝጋጮ እዩ ዱባይ ንጸሊም ዕዳጋ ወርቂ ከም ዘይትድግፍን ኢድ ከም ዘይብላ ንምሳል ሰራሓቶ ድራማ ጥራይ ክኸውን ዝኽእል እቲ ሓቂ ከም ኣብ ላዕሊ ዝገለጽናዮ ኮይኑ ሕጂ ኸኣ ምዝመዛ ብደም ዝጨቆወ ወርቂ ኣፍሪቃ መንግስቲ ዱባይ ካብ ዳርፉር ክሳብ ኮንጎ ንረአ እዚ ኩሉ ዝተዘርበሉ ቢልዮናት ዶላራት እዚ ኩሉ ቶናት ወርቂ ኣብ ድሕሪኡ ዝተኸፍለ ከቢድ ናይ ጉልበትን ህይወትን ዋጋ ኣለዎ እቲ ኣብ ሱዳን ዝካየድ ዘሎ ኩናት እቲ ኣብ ዓለም ዝዓበየ ናይ ጥሜት ቅልውላው ፈጢሩ ይርከብ ልዕሊ 25 ሚልዮን ሰባት ማለት ፍርቂ ህዝቢ ሱዳን ህጹጽ ሰብኣዊ ረድኤት የድልዮም 11 ሚልዮን ካብ መነባብሮኦም ተፈናቒሎም እዚ ኩናት እዚ ድማ ብገዛ ሃብቲ ከርሲ መሬት ህዝቢ ሱዳን ዝኾነ ወርቂ ይምወል ኣሎ ንገረብ ብሓኽላ ዝብል ምስላ ከዘኻኽረና ግድን ይኸውን ካብ ምስላ ገረብ ከይወፃና ከምቲ ካብ ገረብ ዝተሰርሐ ኽርቢት ንጫካ ሙሉእ ብሓዊ ዝህምኾ ካብ ከርሲ መሬቶም ዝወፀ ወርቂ ቃኑ ሱዳናውያን ኣሕዋት ብኹናት ልብልቦም ኣሎ ወርቂ ንሱዳንን ንሱዳናውያንን ይዕንዎም ኣሎ ይብል ሱሊማን ባልዶስ ዝተባህለ ሱዳናዊ ምሁር ዱዓ ጣሪቕ ዝተባህለት ኣብ ካርቱም እትነብር ናይ ረድኤት ሰራሕተኛ እውን ሃገርና ብወርቂ ተረጊማ ኣላ ወርቂ ዕጡቓት ጉጅለታት ፈጢሩ ንገለ ሰባት ሃፍታማት ገይሩ ንመብዛሕትና ግን ሽግርን ኩናትን ጥራዩ ኣምፂኢልና ክትብል ብምረት ትገልጽ ኣብ ምብራቕ ዲሞክራሲያዊት ሪፐብሊክ ኮንጎ ማዕድናት ወርቂ ከምኡን ካልኦት ማዕድናት ከመልማዝ ንዓመታት ነዳዲ ግጭት ኮይኖም ኣለዉ ዕጡቓት ጉጅለታት ንማዕድናት ይቆጻጸሩ ንህዝቢ በኣስገዳድ የስርሑ ንደቂ ኣንስትዮ ጾታዊ መጥቃዕቲ የውርዱ ንህፃናት ድማ ኣብ ክንናብ ትምህርቲ ምልኣኽ ናብ ማዓስከር ሰራዊት ይልእኩ እዚ ወርቂ እዚ ኸኣ መብዛሕትኡ ግዜ ብመንገዲ ዘይሕጋውያን ደላሎን ብልሽዋት ሰበስልጣናትን ኮንጎ ኣቢሉ ብኡጋንዳን ሩዋንዳን ገይሩ ናብ ዱባይ ይበጽሕ ኣብ ሃገራት ሳህል ከም ማሊ ቡርኪና ፋሶ ኒጀር እውን ምስ ፍሕፋሕ ናይ ምስጋር ወርቂ ምስ ምንቅስቓስ ግብረ ሽበራውያን ጉጅለታትን ዘይምርግጋእን ተኣሲሩ ብሰፊሑ ይረአ ኣሎ
እዞም ጉጅለታት እዚኦም ካብዚ ሕጋዊ ምዕዳንን ምስጋርን ወርቂ ገንዘብ ይግሕጡ ኣጽዋር ሸሚቶም ከኣን ሃገርን ህዝብን ይብጽብጹ እቲ ኻል ኣሰካፍ ጎኒ ናይ ዝምዝመዛ ወርቂ እዚ ኣከባቢያዊ ዕንወት እዩ እቲ ዘይሕጋዊ ምዕዳን ወርቂ ንኣከባቢ ከቢድ ዕንወት የውርድ ኣግራብ ይቁረጹ መሬትን ማያትን ብሜርኩርን ካልኦት መርዛማት ንጥረ ነገራትን ይብከሉ እዚ ድማ ንመነባብሮ እቲ ኣብቲ ከባቢ ዝነብር ህዝብን ንመጻኢ ወለዶን ቀጻለ ሓደጋ ክፈጥር ምዃኑ ብሓዘን ዝተመልአ መንፈስ ክንነግረኩም ካብ 10 ሚልዮን ዝሓልፍ ብዝሕ ህዝቢ ዘለዋ ኣዝያ ንእሽተይ ሃገር ዝኾነት ሕቡራት ኢማራት ዓረብ ንቢልዮናት ዝግመቱ ኣፍሪቃውያን ኣህዛብ ክትምዝምዞም እንከላ ዘይሕዝንን መዓንጣ ከብድኻ ዘይቀርጽን ኣይኮነን ህዝቢ ኣፍሪቃ ከዓ ምዝመዛ ምዕራባውያን ዘብቅዓሉ ግዜ እናተመነየ ምዝመዛ ሓደስቲ ሓይልታት ከም ሕቡራት ኢማራት ዓረብ ዝኣመሰላ ክስዕቦ ኣይተጸበየን ናይዚ ኩሉ ዕንወትን ውርደትን ግን መን ሓላፍነትን ተሓታትነትን ክስከም መን ይኸነ ዝደው ከብሎ እዚ ኩሉ መዓት ክቕጽል ኣለዎ ዲ ወይስ ደው ክነብሎ ኣለና ላምሲ ብኢዳ ዝቐርባ ብእግራ ተሐክኽ ከይንገብሮ ንገዛ ኣሕዋትናን መራሕትናን ምንቃፍ ገዲፍና ንጓነት ምንቃፍ ከይመስል እምበር ቀዳማይ ተሓታቲት ናይዚ ኩሉ ዕንወትን ምዝመዛን መንግስቲ ሕቡራት ኢማራት ዓረብያ ከም ተደጋጊምና ዝገለጽናዮ መንግስቲ ኢማራት ነዚ ሕጋዊ ንግዲ ወርቂ ብምፍቃዱን ብዘይ ምቁጻሩን ቀንዲ ተሓታቲ ይኸውን እቲ ሓደስቲ ሕግታት ኣውጺና ኣለና ዝብል ድራማ ምስቲ ኣባይታ ዘሎ ሓቂ ናይ ሰማይን መሬትን ርሕቀት እዩ ዘለዎ ዓለም ለኻዊ ማሕበረሰብ ኣብ ልዕሊ ኢማራት ጽኑዕ ጸቕጢ ክገብር ይግባእ ነቲ ናይ ዲዩ ዲሊጀንስ ሕግታት ብዕቱብ ከተግብር ምንጭ ወርቂ ብልክዕ ክትፈልጥን ክትቋጸርን ነቶም ዝጥሕሱ ጉሒላታት ነጋዶ ድማ ስጉምቲ ክትወስድን ጸቕጢ ክግበረላ ኸ ኣለዎ ብተወሳኺ እቶም ነዚ ደም ዝተቐብአ ወርቂ ዝነግዱ ነጋዶን ኣብ ባንክታቶም ምንጩ ዘይፍለጥ ገንዘብ ዘቐምጡ ባንክታት ስዊዝን እውን ኣካል ዝተሓታትነት እዮም እቶም ነዚ ህወስ ተኸፍለሉ ወርቂ ዝዕድጉን ዘጻርዩን ኣካላት ኣብ ዱባይ ስዊዘርላንድ ህንድ ወዘተ እውን ተሓተቲ ይኾኑ ከም ሎንዶን ቡሊዮን ማርኬት ኣሶሲዬሽን ዝተባህላ ትካላት ነቶም ጉድ ዴሊቨሪ ዝብል መዐቀኒ ዘየማልኡ ነጋዶ ካብ ዝርዝር ከውፅእዎን እውን ይግባእ ባንክታት እውን ነቶም ኣብዚ ሕጋዊ ንግዲ ዝተሳተፉ ትካላት ፋያንሳዊ ኣገልግሎት ክኽልክላ ይግባእን እዚ ግን ከቢድ ሓበራዊ ስራሕን ጸቕጥን ኣፍሪቃውያን ኤሊታት ነዞም ኣካላትን ንማሕበረሰብ ዓለምን ይሓትት እቲ ቀንዲ ሓላፍነት ግና ኣብ ኢድን ዝባንን መራሕቲ ኣፍሪቃ እዩ ዘሎ ንብልሽውና ክቃለሱ ንሕግታት ከኽብሩ ንሃብቲ ሃገሮም ብግቡእ ከኣልዩ ንህዝቦም ካብ ዝምዝመዛ ዝኽከላኸሉ ኸ ይግባእ ሲቪላዊ ማሕበራትን ናጻ መራኸቢ ብዙሃንን ኣብ ምቅላዕ ብልሽውናን ምጽዋዕ ተሓታትነትን ከዓ ዓብ ተራ ክጻወታ ኣለወን ቀጺሉ ዝስዕብ ተሓታትነት ዓለም ለኻዊ ማሕበረሰብን ተጠቃምነትን እዩ ከምቲ ንደም ዝተቐብአ ኣልማስ ዝተገብረ ስምምዕ ማለት ኪምበርሌይ ፕሮሰስ ንደም ዝተቐብአ ወርቂ እውን ዓለም ለኻዊ ናይ ምስክር ወረቐት ወይ ሰርቲፊኬሽን ሲስተም ክህሉ ጻዕሪ ክግበር ይግባእ እዚ ግና ካብቲ ናይ ኣልማስ ዝበለጸ ጥብቅን ግሉጹን ክኸውን ኣለዎ ካልኣይ ንቕሓት ተጠቀምቲ እዩ ከም ገዛእቲ ወርቂ መጠን ብዛዕባ እቲ ንዕድጎ ወርቂ ካበይ ከም ዝመጸ ክንሓትትን ካብ ፍትሓውን ስነ ምግባራውን ምንጭታት ዝመጸ ወርቂ ክንመርጽን ንቕሓት ክነጥርን ይግባእ ፍትሓዊ ንግዲ ወርቂ ወይ ፌር ትሬድ ጎርዛ ኣመሰለ ተበጉሰታት እውን ክድገፍ ኣለዎ እዚ ግን ከም ነጥቢ ክለዓል ስለ ዘለዎ እምበር ዓዳጊ ብሉጹን ሕስሩን ወርቂ ጥራይ ዘገድሶ ካልእ ኣገዳሲ ረቑሓ ኸ ጸቕጢ ኣብ ኣፍረይቲ ኩባንያታት እዩ ኣብተን ፍርያተን ንምስራሕ ወርቂ ዝጥቀማ ዓበይቲ ከም ናይ ኤሌክትሮኒክስ ኣውቶሞባይል ጌጣጌጥን ካልኦትን ኩባንያታት ነቲ ናይ ኣቕርቦት ሰንሰለትን ወይ ሳፕላይ ቼይን ግሉጹን ስነ ምግባራውን ንኽኸውን ጸቕጢ ክግበረለን ይግባእ እምበር ክቡራት ተኸታተልትና እቲ ብደም ንጹሃት ኣፍሪቃውያን ጨቆ ወርቂ ዱባይ ኣብ ድሕሪኡ ዘሎ ዝሕዝን ዛንታ ስቓይ ምዝመዛን ሞቱን ናይ ሚልዮናት ኣፍሪቃውያን ምዃኑ ብንጹር ርኢና ኣለና እዚ መርበብ እዚ ካብቶም ኣብ ጎዳጉዲ ኣፍሪቃ ዝሰቐዩ ቆልዑ ደቂ ኣንስትዮን ደቂ ተባዕትዮን ዓደን ተጀሚሩ ብብልሽዋት ሰበስልጣን ብጨካናት ገዛእቲ ኩናት ብዘይሕጋውያን ነጋዶ ክሳብ ናብተን ኣብ ዱባይ ዝርከባ መጻረይን ዕዳጋታትን ናብ ዓለም ለኻዊ ዕዳጋን ዝዝርጋሕ እዩ መንግስቲ ኢማራት ነዚ ምዝመዛ ዝደው ንምባል ጽኑዕ ስጉምቲ ክወስድ ይግባእ ንሕግታቱ ብትግሃት ክኽብር ነቶም ዝጥሕሱ ድማ ተሓተቲ ክገብር ኩላትና ኣፍሪቃውያን ክንሰርሓሉን ክነቕሓሉን ዘለና ጉዳይ እዩ መራሕቲ ኣፍሪቃውን ንህዝቦም ካብ ዝምዝመዛ ዝኽከላኸሉ ንሃብቲ ሃገሮም ብሓላፍነት ከኣልዩ ፈጣሪ ልቢ ይሃቦም እዚ ምዝመዛ ዝደው ክብል ኣለዎ ሃብቲ ኣፍሪቃ ንህዝቢ ኣፍሪቃ እምበር ንውሕዳት መዝመዝትን ንኹናትን ክውዕል የብሉን ማዕድናት ኣፍሪቃ መፍቶ መዝመዝትን መፍሰሲ ደም ንጹሃት ዜጋታትናን ከይከውን ሓላፍነት ናይ ኩላትና እዩ ንቕሓትናን ድምፅናን ተግባርናን ድማ ነዘሰቅቕ ንግዲ ዝደው ከብሎ ይኽእል እዩ ነዚ ሎሚ ዘቕረብናዮ መደብ እንተፈቲኹሞ ላይክ ሼር ኮመንትን ሳብስክራይብን ብምግባር ኣተባብዑና
كساب بخال أقداسن أواناون زعبا النراخب أبزل لكم سلام طعنان عبيت من نيلكم سسنايو